ሕጂ ሓዲጉኒ፣ እወ። ገዝሚ ዲሃብዎ ኮይኖም ኣውሒዶምሉ። እዚኣ ጽቡቕቲ ተዛሪብክን ሕጂ እወ። ኮሪ እዩ። እዚ ኩሉ ንዓኺ ፈትዩ ጸደፍደፍ ኢሉ ሓቲቱስ። እወ። እወ። እቲ ነገሩ ዋዓይ ስለ ዘለዎ እወ። ሕድግ ኣቢልና ከጣም ስኽሻል። እወ። ሕጂ ኣብ ቀሺ፣ እወ። ኣብ ቀሺ ራያ ምትበሃሉ። እወ። ምለስዋ እዛ ቆልዓ። እወ። ምለስዋ። እዛ ቁናይ ክንደኽለና ኢና። ምለስዋ። ኢሉ። ሓዲግዋ ኸይዱ። ሓዲጉኒ እኳ ኣብቲ ቤተክርስትያን ኣትዩ። ገዲፍኪ ናብቲ ቤተክርስትያን ኣትዩ። ኣብ ማኪና ኣትዩ። እወ። ዋላ ሓለኦም ክዛረቡ ከለዉ ይትምልሳሎም ኢኽን። ዋይ፣ ከመይ? ከምዚ ናይ ሕጂ ደለዩ። ዋ፣ ደሓን ኢና ዘነ ሕጂ እኮ ድንን ኢና። ከምዚ ናይ ሕጂ ኢና። ኣምፂኡ፣ እዚ ተይ ጸፊዑኒ። ወይ። እዚ ተይ ሓቢጡ። በቲ ኢዱ ምስ ጸፍዓኒ። እወ። ኣጋጣሚ። ይጠዓሱ ዶ ኸ ምስ ሃረሙኽን? ኣይጠዓስን እዩ። ሓያል በቃ፣ ድዩ? በታ ዝሃረምዋ። እያ። ዓባይ ሓፍተይ መፂኣ። እወ። ሰላምታና ተቐበሉ ክቡራት ተኸታተልቲ ኤሪትሪያ ሜድያ ኔትወርክ፣ ከመይ ትቕንዩ? ሎሚ ፍልይ ዝበለ ትሕዝቶ እየ ሒዘልኩም ቀሪበ ዘለኹ። ኩልና ከም ንፈልጦ ቃልሲ ህዝቢ ኤርትራ ናጽነት ኣብ ምምጻእ ብዙሓት ስድራ ቤታት ዘሕለፈኦ ስቓይን መከራን ዳርጋ ተነቢቡ ዘይውዳእ መጽሓፍ እዩ ክበሃል ይከኣል። ንሎሚ እምበኣር ናይ ሎሚ ሓንቲ ኣብነት ዝኾነት ኣብ ድምፂ ሓፋሽ ይኹን ብዝተፈላለየ መራኸቢ ብዙሃን ትትረኽን ትስማዕን ዝነበረት ዕጫ ሓንቲ ስድራ ትብል መጽሓፍ ሎሚ ኣካል ናይታ ስድራ ቤት ኢና ከነቕርበልኩም። ርእሲ ናይቲ ዛንታ ዝኾነት ኣደይ ቅዱሳን ንደቃ ሒዛቶም ንሜዳ ክትወፅእ ከላ ዘሕለፈቶ ከልበትበት ኩነታት ኣቦይ ተዓገስ ብዓብዪ እውን ድሕሪ ናጽነት ዓብዪ ፍርያት ዘፍረየልና ተጋዳላይ ሌቴናል ኮሎኔል ዮናስ ተዓገስ ኣብ ቀጻሊ ክፋላትና ብሰፊሕ ሒዝናልኩም ክንቀርብ ኢና። ናይ ሎሚ ዝበዝሕ ዕላልና ግን ምስ ኣደይ ቅዱሳን ይኸውን። ኣደይ ከመይ ቀኒኽን? ተመስገን። ኣቦይ ተዓገስ መጀመርያ ንመርዓ ንስድራ ምስ ሓተቱልክን ተደጋጋሚ ይመላለሱ ነይሮም እዮም ንዓኽን ንምርካብ። ሓያላት እዮም ስድራይ። እወ። ኣየቀራርቡንን እዮም። እወ። ኣደይ እያ ወዲኣቶ። ወላ ሓንቲ። ትፈልጣ ነይርክን ደስኽን ከ ኣቦይ ተዓገስ ኣይፈልጥን። ይደልየኩም ምንባሩ? ኣይፈልጥን። ትኽልክን ኢኽን ናብ መርዓ ኣቲኽን? እወ፣ ኣይፈልጦን እየ። ኣደይ ሓያል እያ፣ ወላ ኩሎ። እወ። ደገ ገጸይ ክወፅእ። ምስ ረኣየኒ ኣብ ደገ እዩ ርእይኒ ንሱ። እወ። ኣብ ኣቦ ሕጂ፣ እቲኣ ቆልዓ እንድያ ክትገብራ ኢልዎ። እወ። ሕጂ ኣነ ዝፈልጦ ነገር የብለይን። ኣብ መርዓ እየ ዝፈልጣ እምበር ዋላ ሓንቲ። ካልእ ምቅርራብ ኣይነበረንን። እሞ ወላዲኻ ቀሊል ኣይኮነን። ቀደም ከምዚ ናይ ሕጂ ዘለዎ ኣይኮነን። ናጽነት ኣይነበረን። እምቢ ናይ ምባል መሰል የለን። ዋ፣ ካበይ ክመጽእ? ጓል 14 ዓመት ከለኽን ክትምርዓዊ ኢኺ ምስ ተባሃልክን እንታይ ኢልክን? ኣነ ሓንቲ እንታይ ክብል ዳ እሞ? ሕራይ ኢልክን። ኣደይ ስለ ዝኣዘዘትኒ እወ። እንታይ እሞ ክብል? ሕራይ ኢኽን ኢልክን ኣቲኽን እወ። ነቲ መርዓ። እንታይ ዳ? ፈቲኽኖ ዶ ነቦይ ተዓገስ? እንታይ ዳ ሕጂ ቃል ኪዳን እወ። ክንኣቱ ኣብ ቤተክርስትያን ምስ ኣተና እወ። ሕጂ ሓዲጉኒ፣ እወ። ገዝሚ ዲሃብዎ ኮይኖም ኣውሒዶምሉ። እዚኣ ጽቡቕቲ ተዛሪብክን ሕጂ እወ። ኮሪ እዩ። እዚ ኩሉ ንዓኺ ፈትዩ ጸደፍደፍ ኢሉ ሓቲቱስ። እወ። እወ። እቲ ነገሩ ዋዓይ ስለ ዘለዎ እወ። ሕድግ ኣቢልና ከጣም ስኽሻል። እወ። ሕጂ ኣብ ቀሺ፣ እወ። ኣብ ቀሺ ራያ ምትበሃሉ። እወ፣ እቶም ቃል ኪዳን ዘእሰሩ። እወ፣ ናይ ባጽዕ እንድዮም፣ ኩሎም እወ። ሞይቶም እዮም። ሕጂ እወ። ምለስዋ እዛ ቆልዓ። እወ። ምለስዋ። እዛ ቁናይ ክንደኽለና ኢና። ምለስዋ። ኢሉ። ሓዲግዋ ኸይዱ። ሓዲጉኒ እኳ ኣብቲ ቤተክርስትያን ኣትዩ። ገዲፍኪ ናብቲ ቤተክርስትያን እወ፣ ኣትዩ። ኣብ ማኪና ኣትዩ። እወ። ደሓር ከም ምስኡ ነበሩ ኣዕሩኽቱ ዋላ ደቂ ሓወቦኡ። እወ። ቀሺ። እወ። ውዑይ እዩ፣ ውዑይ እዩ ከምኡ ገይርዎ ዘሎ። እምበር ነዚኣ ሓዲጉ ደኣ እግዚኣብሔር ጸሊኡ ኣሎ ዘሎ ኮይኑ። እንታይ ተሰሚዕክን? እንታይ ኢልክን ገዲፍክን ምስ ከደ? ዋ፣ ኣይምለስን እየ ወለይደ። ኣይከይድን ኢለዮም ኣብታ ቤተክርስትያን። ኣይኣቱን እየ፣ ኣይምርዓወን እየ። ኣብታ፣ እወ፣ ከምኣ ኢለዮም። እወ። ደሓር እቶም ኣሕዋቱ ደቂ ሓወቦ መፂኦም ባዕልኻ ኢለካ እንድየ። እዚኣ ደኣ ንእሽተይ እንድያ፣ ንስኻን ሓደ ኣይኮንኩምን። እወ። ንዓ ደኣ ኢሎም ወሲዶምና ሽዑ ኣብ ማኪና ኣእትዮምና። ተፋቲኹም ሽዑ ገዲፍክዮ እቲ ኩራ። ኣብ ሓዳር ከመይ ቀፂሉ ጉዕዞኹም? ጉዕዞ ደኣ እሞ ብፍሉይ ናይ ሓያል እዩ። ሓያል እዩ እምበር ሓዳሩ እወ። ኣስቤዝኡ ሙሉእ እዩ። እወ። ከምኡ የለን። ዘይትርስዓኒ፣ ኩዕሶ ክፃወት ምስ ከደ ራድዮ መሪና ከለና እወ። ዓደይ ኮፍ ኢለ። እወ። ደሓር ንምሴ ጡብ ሂበዮ ኮፍ ኢለ። ደሓር እትው ኢሉ እዚኣ ዓፅሙ እዛ ገዛ ደቂሻትና ደላ እወ። ክንዚኣ ወፂኣ ካብ ሕክምና እዩ ወፂኡ። እወ። ኣንታ ከምዚ ኢልካ ከለኻ ኢለን ኣደይ ክፅለላ ደልየን። እወ። ደሓር ኣኺሉ እኳ ከይደቀስኩም ምድሪ ወጊሑና ትሪኣ ኣለኻ ንስኻ ቆልዓ ሒዛ። ኦይ ኣደይ ትብሎ ይግበረለይ፣ ሰበይተይ ትብሎ ይግበረለይ። እዋ። ሕጂ ንሳ ሞይታ እያ ትብል ዘላ። እህዎ። ኣነ ግና ወይ ሓንቲ ዝበልኩለይን ከምዚኣ ኢለ ፈርሆ ኢኻ። እህዎ። ወይ ቆልዓ ሕጂ ዋላ ሓለኦም ክዛረቡ ከለዉ ይትምልሳሎም ኢኽን። ዋይ ከመይ ከምዚ ናይ ሕጂ ደለይ። ዋ ደሓን ኢና ዘነ ሕጂ እኮ ድንን ኢና። ከምዚ ናይ ሕጂ ኢና። ኣበይ ክምልሸልና? ህርኩት ምንባሮም ግን ደስ ይብለክን እዩ፣ ትፈትዎም ነርክን ኢኽን። ሓዳር ደኣ ገዛ? እወ። ወይለከ ስጋዕ እዛ ትመውት መዓልቲ። ኢና ባስቱ ፍሉጥ፣ ካብሬቱ ፍሉጥ፣ ፀብሑ ፍሉጥ፣ ሑፃ እምኒ ፃዕዳ ገይረ ይቆልዎ። ነቲ ጥሕኒ? ስጋዕ እዛ ትመውት መዓልቲ። እወ ቆልዎ። ኣምባበይ ሕጂ ኣለኪ ድዩ መሰረት ናይዞም ዓጋመ? ከመይ ጌርኪ ክትቆልውዮ ደለኺ? ንሕና ዳ ከምዚ ደይንኽእሎ ኢላትኒ። እወ። እታ ገንዘቡ እወ፣ ክሳብ ድላዩ፣ እወ፣ ካብሬቱ ይኹን ገሊኡ ይኹን ዋላ ዓሱ ይኹን፣ ካላስ ባዕለይ እየ ደኽ። ኣብ ገዝኦም ሰዓታት ቡኖም ፍሉጥ፣ ሰዓታት ዕረፍቶም ፍሉጥ፣ ሰዓታት መነ ዘዘዛ። ሰዓታት ዘይብሉ ኣሎ ድዩ? ኣብ መንጎ ተጓራፊጥኩም ትፈልጡ ዶ? ሓሪቖም ከሎ ኣየምልሰሎም ኢልክናኒ። ከም ገለ ተኳራሪኹም ከ ትፈልጡ ዶ? ኣይብልን። ኮሪኺ ስቕ ኢኽን ትብላ? ስቕ እየ ድብል። ኣይምልሸልን እየ። እሞ ንሳቶም ከ ኮሪኹም ዶ ገለ ኢሎም ከ ከዛርቡኹም ንፍትኑ ዶ? መን? ኣቦይ ተዓገስ። ኦ፣ ፈላይና ሓዊ እንድዩ። ውዑይ እኳ እዩ። ወስ ከብሉ ድዮም? ዋ፣ ወስዳ። ክተሃራረሙ እዮም? ወስዳ እሞ ምቕታላ። በትሮም ጥዒምኩም ትፈልጣ ኢኽን? ሳራ እንተ ተቋይቖም ተዛሪቦም ሲ። እወ። ሓደ ኣደይ ስቕ በሉ ገለ ኢለን ተዛሪበን፣ ሓደ ኣደይ ተልኩነም ኢኽን ደሓን ስቕ በላ ኢለየን። እወ። ሕጂ ታኒካ ሰንዴናለይ። እወ። ሕጂ ኣጽቅጥ ኣቢለ፣ ሕጂ ምስ መጸ፣ እወ። ኣደይ ከዓ ትም ኢለን ኮርየን። እወ። ተዛረብኩን ይብለየን። እወ። ከመይ ገይረ ክዛረበን? እወ። ቀጽለኒ እንድዩ። ሕጂ ባ፣ ኣቲ ምጽእ ኢሉ ሸው፣ እንታይ ደኣ ኾንክ ኣደይ ኢሉ፣ ነዞም ቆልዑኹም ዝበልኩም ዲኻ ተዛሪባትኒ። እወ። ተዛሪባትኒ ከዚ እንታይ እሞ ኢላትኪ ዶ ይብሎ፣ ሸው ኣምጺኡ እዚተይ ጸፊዑኒ። ወይ። እዚተይ ሓቢጡ፣ በቲ ኢዱ ምስ ጸፍዓኒ። እወ። ኣጋጣሚ። ይጠዓሱ ዶ ኸ ምስ ሃረሙኽን? ኣይጠዓስን እዩ። ሓያል ድዩ? በታ ዝሃረምዋ። እያ። ዓባይ ሓፍተይ መጺኣ። እወ። ርኢ ዘበለትኒ ከምዚ ገይረዮ ከይርእየ፣ ሰብ ከይርእየኒ ከምዚ ኢለ። ድሓር ቡን ቆልየላ ገለ መለ፣ ቅድስቲ ጓለይ፣ ሓፍተይ፣ እንታይ ደኣ ተሸፊንኪ? ኢላክን። እዋ። ደሓን ኢለያ፣ ርኢ ምስ ኣበለቶ ጽልል ኢላ፣ እቶም ጎረቤትና ሃሪሞማ እንድዮም ገለ ኢሎማ። ሕጃትኒ ንባጽዕ ከይዳ። ሓደ እወ። ምስ ከድኩ፣ ምስ ከድና፣ ምስ 2 ወርሒ ምስ ከድኩ፣ እቶም ኣዕሩኽቱ ቤት መግቢ ክበልዕ ሪኦሞ። እወ። እዋ። ቤት መግቢ ቅድስቲ ዝሰርሓቶ ተደይ ኮይኖም ካልእ እንታይ ምገበርኩ ነይረ? ኣደይ ሳላ ዝሓዘትለይ እምበር፣ ሪኢኹዮም እቶም ኣዕሩኽቱ መጺኦም፣ ባጽዕ መጺኦም፣ እወ። ማኪና ገይሮም ገዛ ኣብ ኣደይ ኣምጺኦምኒ። እወ። ኣደይ ፈለጠትን እወ። ሰንቢዳ። እንታይ ደኣ? ከመይ ደኣ ኣምጺኹማ ኢላቶ፣ ባጽዕ እንድያ ከይዳ ነይራ። ሓዚ ገጸይ ተረየቶ፣ ኩሉ ማዳ ኮይኑ። ዋይ። ድሓር መጺኦም፣ ጸዊዖሞ ቅርበለለይ በላ ንዓና ኢሎም እወ። ነደይ ለሚኖማ። ኣነ ዳ እንታይ ዝፈልጦ ኣለኒ፣ እዚ ኩሉ ረኺባ ሓፍታ ኣሕውያታ እወ። ኢላ ሻብኡ መሊስና ንገዛና ተመሊስና። እሞ ይቕሬታ ሓቲቶም ዶ ኣቦይ ተዓገስ? ኦይ፣ ካበይ ኣምፅኡ? በቃ ሰላሕ ኢልክን ኣቲኽን ባዕልኽን ይቕረ ኢልክልናሎም። ካበይ ክበል ደኣ? ነጋውስ እኮ እዮም ነይሮም ብእውነት። ወይለ ናይ ቀደም። እዋ። እስኻትክን ከዓ ብሩኻት፣ ንኩሉ ነገር ተቐቢልክን ተፀሚምክን ደቅኽን ኣብ ድምቅፃሕ ተብፅሖም። ጥሑንን ቆልዑን ፀብሑን ወረ። እዋ። ናይ ካልእ ሰብ ከይጠዓመ ዓዱ ዝገየሩ ኮይኑ ስጋ ኣላ ካብ ዓራቱ ዝኸይድ። ካልእ ፀብሒ ክጥዕም ኣይክእልን እዩ ናትክን ጥዒሙ። ጥሑኑ ዘሎ ካብ ሬቶ ተበለኒ፣ እንዳ ዓሳ ተበለኒ ኩላ። ኣሰይ። ሓዳር ደቂ ሎሚ ኸ ከመይ ትርእዮ ምስቲ ናትክን ኣዛሚድክን? ቁሩብ እስከ እንታይ ትብላ? ዋ፣ ሕጂ ደኣ ከም ናይ ቀደም ኣበይ ክርከብ? እንታይ እየን ኮይነን? እንታይ እዩ እቲ ፀገም? ዋ፣ ሰን ደኣ ንሰን እየን ላዕሊ። ንሰን ንሰን እየን ብላዕሊ ኮይነን። ንሰን እየን ላዕሊ። እሞ ትቕበልኦ ዶ ትቃወምኦ ዲኽን ዋላ ትድግፍኦ ኢኽን ከምኡ ምዃኑ? እንታይ ፅቡቅ ኮይኑ ደኣ? ነውሪ እዩ። ሓዳርካ ቃል ኪዳንካ፣ ቀዳምነት ቃል ኪዳንካ ኣደይ እዋ። እንታይ ደኣ ክገብር እየ እንድሕር ኢለያ እሞ ተሕልፍያ ትኸድያ ዲኺ? ካልኣይ ቃል ኪዳን ከይትኣትዊ ሓጢኣት ከይትኣትዊ ትብል። በቃ ተፀሚምካ ሕለፍያ። ዋይ፣ ከም ኣደይ ደኣ እሞ ኣበይ ክርከብ? ሕጂ ደኣ እሞ ንሪኤን ዲና ዘለና። ንሶም ቆልዓ ሓዚሎም ይኸዱ ሓቒፎም። ናይ መን ጥዕም? ሕጅስ ኣቦይ ተዓገስ ቁሩብ ቆልዓ ሓቒፎም ከጽንሑልክን ኣይወሓጠልክን እዩ ማለት እዩ ንዓኽን። ጽንሕ እሞ። እዋ። ኣይወሓጠለይ ደኣ እምበር። እዋ። ክብደት ናይ ሓዳርካ ቀላል ኣይኮነትን። እዋ። ሕጂ ኸ ቆልዓ ሓቒፎም ሕንጉረ ኢሎም ይኸዱ ኣለዉ። እንታይ ትብላ? እንታይ ይስምዓክን ከምኡ ገይሮም ክኸዱ ከለዉ? ናይ ብሓቂ ዝስምዓኒ ንኣሽቱ እንድዮም። እዋ። ቆልዑ እንድዮም። እዋ። ጥዑም ተኸደንካስ ጥዑም ጌርካ ተዛውሮ ንሓዳርካ እምበር ቀላል ድያ? እሞ እንታይ ምበልክንኦም ነተን ኣንስቶም ከምዚ ጌርክን ሰብኡትክን ትሕዝላ ኣለኽን ኢልክንስ እንታይ መልእኽቲ መመሓላለፍክን? ሓላስ ወደ ምን ከምዛ ትርእይኒ። እዋ፣ ስቓይ ትብላን ኢኽን። እዋ። ቆልዓ ሓዚለ ኸይ ስረፍ ክሓዝልና። እዋ። ከምዚኣ ኢሎም ከማን ኣይርእዩናን እዮም እንደ ድብለን። ተኾንክን ኢኽን ቆልዑ ሓብሕቦም ቪታሚን ዘለዎ ኣብልዖም። ኩሎም እኩያ ዶ ገይሮም? እዋ። ብምንታይ እዮም ገይሮም እብለን? ቪታሚን ዘይብሉ እንዳበልዑ እዮም። ጡብ ኣጽግቦም ጡብ። ስጋዕ 3 ዓመት ኢና ነጥብ። ክንደይ ዓመት ተጥብዋ ነይርክን ቆልዑ? ስጋዕ 3 ዓመት። ጃራ፣ የናስ ጥራይ እዩ ሓቆም እንድዮም ቀዲሞም። ከክንዲ ገለ ክኾኑ። የናስ እዩ ቀልጢፍዋ፣ ቀልጢፋ እየ እምበር። እዋ። ካልእ ዳቕ ግርም እዮም። ጡብ እንድሕር ጸጊቡ ሰብ ቆልዓ ናይ ብሓቂ ቪታሚን ኣለዎ። እሞ ናይ ሎሚ ኸዓ ፓምፐር የዕጥቑ፣ ብዓብኡ ከም ዝበልኩ ሓንጊረንኦም እየን ዝኸዳ። ማዕረ ቆልዓ ሓዚልካ ምርራው ከ ኣሎ። ከም ደቂ ሳዋ ዝፈትዎ ብለይ። እዋ። ናይ ብሓቂ እየ። እዋ። ገለላይ ከማን ቀሊል ኣይኮነን ኣሕሊፍዎ። እዋ። እቶም ተመለስኩምን ዋርሳይ ደቂ ሳዋን እዋ። ቅሳነት ሃብኩም እንዳበልኩ እየ ድኸይድ። ኣሜን። ሕጂ ኣጥብዎም እየ ዝብለን። ኣብዚ እናኸከነ ደግመታ እዋ። ኣጥብዎም። ክሊኒክ ኣብዚኣ ኮይናትልክን መዓት ኣደ ቆልዑ ኢኽን ትረኽባ ኣብዛ ጥቓ ገዛኽን እያ። ስጋዕ 3 ዓመት ኣጥብዎም። እንቋቑሖ ተረኸብክን። እዋ። ኣበይ ደኣ ክትረኽባ ደሊኽን እምበር ተረኸብክን ግና ሓንቲ እንቋቑሖ እዋ። ኣብ ወርሕስ ሓንቲ እንቋቑሖ ክበልዑ ካሮቲ ሕፅብ ኣቢልክን እዋ። ሓምሊ ጌርክን ኣብልዖም። ቪታሚን ዲ፣ ቪታሚን እዮም ስኢኖም ትርእዮም ድል ኣይናይ ድዩ ሕጂ ዳ እዋ። ደቂ ክንድዚኣ እኮ እዮም እኩያ ዝገብሩ። ብቐዳማይ በኺ ሓደ ቆልዓ። እዋ። እዋ፣ ክፉእ ርኢኻ ከዓ ስቕ ምባል የለን። ፃዕዳ ብፃዕዳ። ከበይና። ተኸቢልካ። ይስምዓኽን ደሞ እዘን ካብ ክሊኒክ ዝወፃ ኣዴታት ቆልዑ ሒዘን ከምኡ ኢልክን ክትገንሐአን ከለኽን እንታይ ይብላኽን? ይቕበላኽን ዶ? ብላ እንድየን ይብለን እየ። እዋ። ደርሆ ከለዋኒ እዋ። ሰለስተ ኣርባዕተ እንቋቑሖ ሕዛ ኣቢልክ እዚኣ ኣብ ሰሙን ሓንቲ መዓልቲ ብልዕኦም ብለን። ትህበአን? እወ። ሒዘን ክብላ ከለላ ነይረናኒ እንድየን። ናይ ሕጂ እየን፣ እወ፣ ይርእየን እየ በዚ ክሓልፍ ከለኹ። ናይዚ ደገ ወርቆስ ክንዲ ዝኸውን እዩ። እወ። ግዛ ኣቢለ እየ መፅኤስ ምስአን ኣሕዲረ እዩ። እወ። ከምኡ ሓርዶ ኢልና። እወ። ኣውደ ዓመት እሞ ምሕረት ኢላትኒ። ግዛ ኣቢለ ወዲአ እየ እምበር፣ ሕጂ ንመየ ድርየ ጋጋ ካንሸሎ። እንታይ ይብላኽን? እንቋሖ ሂብክን ኣኾልኪልክን ከምኡ ኢልክን ምዒድክን ክሰድአን ከለኽን ሲ እንታይ ይብላተን? እንታይ ኣመስግናኒ ኢደይ ሰለማኒ። ኣሰይ፣ እወ። ነዚ ኢደይ ትስልም ኣቢለኒ ቀኒየልና። ክብረት ሃበልና ብላኒ። ኣሰይ። ናመዓል ኮኒ ስቕ ኣይብልኒ። ዕድመን ጥዕናን ሃብክን። ነቲ ናትክን ጸጋ፣ ነቲ ናትክን ጸዓት፣ ነቲ ናትክን በረኸት ከዓ ናባና የሕልፎ። ኣሜን። ኣሜን። ኣኻትኩም ይበል። ከምኡ እንድየ ድብል። ከም ደቂ ሳዋ ደጓየኒ ብለይ። ስለምንታይ ኢኹም ካብ ረድዮ መሪናዮ ንደበዚቶ ኸይድኩም? ንደበዚቶ? እወ። እንዳ ወንጂ ሽኮር ስለ ነበረ እወ። ክቐርቦ ኢሉ እዩ። ኣሃ፣ ቦታ ንኸቐርበሉ ኢሉ እወ። ይቐይርኩም። እታ ኣቦይ ተዓገስ ሃንደበት ንሜዳ ዝወፀላ ኣጋጣሚ፣ ኣብቲ ስድራ ዘጋጠመ ኩነታት ከመይ ትዝክርኣ? ሽዑ ደኣ እሞ እንታይ ክዝከር? ብልምዓት ዝተገተረ ዒንታ ኣብ ኣልኮላዊ መስተ ክሕምብስ ናይ ዝሓደረ ሰብ መሲሎም ይረኣዩ። ምስኣ ዝተረፉ ንኣሽቱ ደቃ ንእለት ርኹምሽ ኢሎም ስለ ዝደቀሱ ብዘይ ስክፍቲ እያ ክትበኪ ሓዲራ። ርእሳ ክፍለጥ ስለ ዝደለየ ጨርቂ ኣሲራትሉ እያ። ተዓገስ ክሳብ ክንድኡ ምጭካኑ ሓሙሽተ ቆልዑ ገዲፍላ ምኻዱ የስደምማ እሞ ዝነበረ ባህርያ ዝክር ምስ ክተብል ከኣ ፍጹም ዘይሓሰቦ ኣጓኒፍዎ ክኸውን ኣለዎ እምበር ትብል። መሬት ወገግ ምስ በለ ድማ ሓደ ካብ ሓደጋ ንኽእለይ ናብ ቤት ዘመን ንዝኸዱ ደቃ ክትርኢ ከደት። ሕጂ ዮናስ እውን ኣቦኡ ጦር ከም ዝወሰድዎ ገይሩ ስለ ዝገመተ ኣዲኡ ምስ ረኣየ ሕንቕንቕ በለ። "ከመይ ሓዲርኩም ዞም ደቀይ?" ሓተተት ነቶም ሰብ ገዛ ሰላምታ ድሕሪ ምሃብ። "ንሕና ደኣ እታ ኸይንኸውን ገዛ ቀይርና ዝሓደርና፣ ብኣኺ ግን ብዙሕ ተሻቒልና" መለሰት ሳራ። ብኽያት ዝሓበጠ ገጻ ክትሓብእ ነጸላኣ እንዳሸፋፈነት፣ "ሕጂ ግን ምሳኺ ክንከይድ ኢና። ዝኣስሩ እንተኾይኖም ከኣ ካብ ንዓኺ ንዓና ይእሰሩ" በለት ብሓውሲ ምጽርጻር። "ሓቂ እያ ሳራ፣ እምባእ፣ ኣነ እውን ክኸይድ እየ። ምስ ኣቦይ ይእሰሩና" ወሰኸ የነስ መንኮቡ ንተቃውሞ እንዳነቕነቐ። ንበይኑ ዓይነት እዩ። እወ። ሕጂ ክደግ እዮ። እወ። ቀሊል ኣይኮነን። እወ። ሕጂ ምስ ጠፋእና ተስፋንኪኤል ደዊለሉ። ተስፋንኪኤል እንታይ ኮም እዩ ዝኸውን ዘሎ? እዚ ተዋሓሰኒ ካብ ማእሰርቲ እኳ እዩ። እወ። ሕጂ መን ሰምዖም እቶም ኣምሓሩ? እወ። ኣብ ቤት ዓገስቲ እወ። እወ። እሞ ውሰዱና ማኪና ጌርኩም ኢሎ። እወ። ሕጂ እንታይ እሞ ክትገብሩ ኢኹም? ሳብ ገዝኦም ስድራ እዮም እዚኦም። ድሓር ተስፋንኪኤል ነቶም ቆልዑ ቀልጢፍኩ ሕብእዮም ክመፁኹም እዮም ኢሎም ናኹ እንዳበሉ እወ። ማኪናኦም ገይሮም መፂኦምና። እንታይ ግዜ ነይሩ? ቀትሪ ዶ ነይሩ ኸውን ምሸት? እሱ? እወ፣ እቲ ክመፁኹም ከለዉ። እኮ ሰዓት 1 ሰዓት 2 ኸውን። ቀትሪ? እወ፣ መፂኦም። እወ። መን ኣለዉ? እዚኣን ዮናስን እወ። ሳራን ናብ ዓንዲ ማርያም ሓቢኦሞም ክመፁና። እወ። መፂኦም ሽዑ ኣቢሎም እዛ ፈትሊ ካብዛ ገዛ ከይትወፅእ ኢሎምና። ከይድና ሽዑ ካርሸሊ ንዓይ ወሲዶምኒ። ሕጂ ቅድሚ ንዓኽን ምውሳደን ኣዘራሪቦም ይኹን ዶ ኣብ ገዛ? ኣብኡ ዶ ኣብ የኖ በዓል ቤት ኣይዛረቡና። ኢሎም ዶ? ሕዝ ኣቢሎም እወ። እዛ ፈትሊ ካብዛ ገዛ ከይትወፅእ ኢሎም ሒዞም ንኸይዶም። ተፈትሺ ብድሕሪኹም እቲ ገዛ? እወ። ሽዑ ከለኹ እንዲሁ ሪኦሞ። እወ። እዛ ፈትሊ ካብዛ ገዛ ከይትወፅእ ብምልእታ እንድያ። እወ። ክልተ ገዛ እንድዩ። እወ። ድሓር ምስ ከድና ቆርበት ተኸዲኖም እዚኣ ዘላ ዓይኖም ቆርበት እዮም ዓይኖም ተኸዲኖም። ጥራይ ትረአ። እዮም ኣለኹ ሕጂ። እወ። እንታይ ትገብሪ ነይርኪ? መን መፅእ ነይሩ ገዛኹም? ሓዊ የብሉ። ደኣ እቶም ደቀይ ቃሪኹሞም ኢኹም ኣርባዕተ እዮም። ንሶም እዮም ዘለሙና፣ ወላ ሓደ የለን ኣብቲ ገዛ ኢሉ እዩ። እወ። ድሓር ጸሓሒፎም ወዲኦም። እወ። ድሕሪ ክንደይ መዓልቲ ኣዋርሕ መጺኡ ተቐይሩ እቲ መሓራይ። እወ። ድሓር እናቴ ኢልኒ። ፍርቃ ኮቦርታ ደቂሸይ፣ ፍርቃ ድማ ከምዚኣ ገይረያ፣ ኣደይ ከዓ ኣይበላዕኩ ኣንታ እንጌራ። እወ። ኣብኣ ኣቐሚጠያ ስቕ ኢለ ምጽእ ተለ እቲ መሓራይ ለዋህ ኮይኑ፣ እናቴ እንታይ ጌርኪ ኢኺ ኢሎምኒ። እዋ፣ ሰብኣይኪ ጠፊኡ፣ ኣቦኦም ጠፊኡ፣ መን ከም ዝወሰዶ ንፈለጥ ነገር የብልናን፣ መን ከም ዘበሎ። እዋ። ተኣሲሩ ድዩ ትፈልጦ ነገር የብለንን፣ ግና ንዓይ እዚኣ ገይሮም ኣምፂኦምኒ። ድሓር ነቲ ኣውቲስታ፣ እዋ። እዚ ብሩኽ እዩ ዝበልኩኺ፣ እንታይ እዩ፣ ዋላ ሓንቲ፣ እቶም ቆልዑ ንኣሽቱ እዮም፣ ኣብ ጸኒሖምና፣ ዋላ ሓንቲ ነገር ዝጸንሓና የብልናን ኢልዎ። እናቴ፣ እዚኣ ነቲ ሓላፊ ምስኡ ከምኡ ዝበለ እዋ። ኣምጽእ ኣቢሉ፣ እዚኣ ሞይታ፣ ሕጂስ ኣብዚኣ እንታይ ትገብረልኩም እያ? እንታይ ትረኽቡ? እዋ። ኢልዎ። እናቴ፣ ዋሕስ ተትረኽቢ፣ ዋ፣ ኣብዚ ኮይነ ዳኣ ኣበይ ክረክብ ኣነ? ድሓር እዚኣ ሞይታ እንታይ ትረኽቡ? ሓጢኣት ትርእይዋ ኣለኹም? እንጌራ ከፊቱ ርእዩ፣ ነታ ቡን ተራእያ ኮፍ ኢላ። ከይሰተኽና። ካበይ ከመይ ገይረ ክሰቲ እዚኦም ገዛ ሙሉእ ሓዲገዮም። እወ። ኩነታት መርመራ ክንከ ከመይ ነይሩ? ድሓር መርመራ ደኣ እወ። እንታይ ገብር ነይሩ ሰብኣይኪ፣ እንታይ መጽእ ነይሩ፣ መን መጽእ እናልካ እዩ። እወ። ብጀካ እታ ክወጽእ ከለኹ እወ። ንሳራ ዘይተዛረበት ኢሉ ድሓረመኒ። ድሓር እወ። እዚ መሓራይ ድዩ ደቂ ተቐይሩ። እወ። እናቴ ዋሕስ ተትረኽቢ ኢኺ ኢሉኒ ድሕሪ ክንደይ። ሓደ እቲ ዝወሰደኒ ኣውቲስታ ኣዲኡ ስለ ከምኡ ገይራ ዝሰደደቶ እወ። ናይ ብሓቂ ተሰሚዕዎ። ሸው ዋሕስ ገይረ ኺድ በለ ኪዱ። ክንደይ ኣትሒዞምልክን ዋሕስ ክትገብራ? ክንደይ ከፊልክን ዋሕስ? ጥራይ ተስፋንኬል እዩ። እወ። ሪኦምኒ እንዲዮም እቲ ኩነታት ዘይትነብስ። እታ ገዛ ከዓ ሪኦማ እዮም። ሰብ ከም ዘይብላ፣ ዋላ ኣቦ ተዓገት ማኪና ጭሩ ከማን ኣየእትወላን እዩ። እወ። ኣበይ ተዓገት ማኪና ሰልዲ ተረኸብካ ዘይትማላእ እንተበልዎ፣ ብክልተ ወገን ክሕተት፣ እወ። ብደቀይን ብመንግስትን ክሕተት እዩ ዝብሎ። ኩሉ ነጊሮሞ እዮም። እያ ጌርና ሽዑ ወፂኤ። ቆልዑ ከመይ ጸኒሖምኽን ምስ ወጻኽን? ዋ፣ ቆልዑ እዛ እንታይ እሞ፣ ኣሻዓሊ ማርያም፣ እቶም ጎረባብቲ ብሩኻት ኮይኖም እምበሪ፣ እወ። እዚኣ ግደፍያ። እወ። ክትመውት ኢላ ጸኒሓትኒ። ራህዋ እታ ሕሳስ ልደ ህጻን እያ ነይራ ሽዑ። እወ። ጓል ክንደይ ዓመት ነይራ ትኸውን? እዚኣ? እወ። ራህዋ? እወ። ጓል 3 ዓመት። እዋይ። ድሕሪኡ ከመይ ቀጺሉ ምስ ወጻኽን ካብቲ ቤት ማእሰርቲ፣ ኣብ ሸቐጥ ዝተዋፈርክናሉ እዋናት ነይሩ? ትዝክሮ ዶ እዚ ኸ? እቶም ጎረቤትና ተስፋይ እወ። 30 ቅርሺ፣ ፍስሃየ 30 ቅርሺ፣ ኣብርሃ በጊዕ እወ። ንሳራን ዮናስን ናብ ኣሻ ዓንዲ ማርያም እዮም ተቐምጥዋ። ኣቦ ዓንዲ ማርያም ስጋ ጉዝምቲ እዮም ኣብዛ ገዛና ይመቕልዋ። እወ። እዚኣ እንዳተዓገዙ እያ። ሳራ ማራ እዩ ተሰሚዕዋ ነይሩ። ከምዚኣ ጌርና ርኢኽዮ ንሳራ ንዮናስን ተሓብኡ እወ። ኣሕሊፍናዮም። እወ። ከም ብሩኽ እዮም። ሕጂ መይታ ኣላ እታ ሰበይቶም። እወ። እሱ ከማን ሞይቱ እዩ። እወ። ዋላ እቶም ደቁ ከማን ኣጓሉ ኣላ ሕጂ ስእሊ ሂበዮም እየ። ኣብዚኣ ምስ ጸንሐትኒ ፎቶኮፒ ገይረ ናይ ስድራ እያ። እወ። ናይ ሓባር ረኽባ እያ ዕብይ ኢላ ካብ ኣምበር ኣላ። እወ። እሳ ንበይና እያ። እሳ እወ። ክትጽለል እያ ደሊ ምስ ረኣየትኒ። ናይ ብሓቂ ሲ ኣበይ ኣሎ ሕጂ ጎረቤት ከምኡ ዶ ርከብ? እወ። መነባብሮ እንዳቦይ ተዓገስ ኣዝዩ ጽቡቕ እዩ ነይሩ። ድሕሪ ምኻድ ናብ ሜዳ ናይ ኣቦይ ተዓገስ ግን ቆልዑ ተዋፊሮም ንምእላይ ናይታ ስድራ ካብ መኣዲ ትምህርቲ ዝተኣለይሉ ነይሩ ኩነታት በዓል ዮናስ። ወላ ንሳቶም ምእንቲ ክራይ ገዛ ከይትኸፍሊ ይህብዎም ኣለዉ ከይብሉኺ። እወ። ኣብዛ ደገ ገይረ እወ። ሽሮ፣ እወ። ፈሓም ክገብር ኣብቲ ደገ እወ። ገይረ። ትሽቅጣ ነይርክን? እወ። ቀሊል ድዩ ደኣ? ኣቦኹ ተዓገሰ እሞ ነዲኡ፣ ከም ኣዲኡ የለን። እወ። በጊዕ እንተ ኮንካ የምጻላ የውዕልኒ እዩ። ሓዳሩ ጽማሙቕ እዩ። ደብዳቤ ምስ መጸትክን ካብ ሜዳ፣ ንኽትወጹ ትሕብር ደብዳቤ፣ ኣብ ምንታይ ሓቢእኽን ኣታ ደብዳቤ ንኸይትርከብ? ኣብዚኣ ገይረ እየ። እዋ፣ ከመይ ጌርክን ኢኽን ሓቢእኽና? ፈቲሐያ። እዋ። ነዚኣ ፈቲሐ። እዋ። ፈቲሐ፣ ኣብኣ ጨርቂ ገይረ እስር ኣቢለ ኣብዚኣ ገይረያ። እንታይ እንታይ መልእኽቲ ዝሓዘለት እያ ነይራ እታ ደብዳቤ? ንሳ ትዝክራ ዶ? ውፅኢ። ሕጂ እዋ። ክንሰሓብ ኢና ውፅኢ። ንሰሓብ እዩ። እዋ። ኣይትረኽብናን ኢኺ ውፅኢ እዩ ድብል እዩ። ደቅኺ ሒዝኪ ምፅእ ድብል እዩ። እወ። ሕጂ ኣብዚ ቀዲምክን ዮናስ ወፂኡ ኣሎ ንሜዳ መስለኒ። ቅድሚኡ ንሱ ወፂኡ ቆልዓ ተባሂልካ ተመሊሱ ነይሩ። ዛግር ዲኻ ከይድካ? እወ። እወ። ዛግር ከይዱ። እወ። ሕጂ ሙሴ ከማን ካባኻ እኳ እዩ መፂኡ። ተመሊሱ ሙሴ። እወ። ሞሊቑ ድዩ ከይዱ ዮናስ? እንታይ ዳ ከይድ? እወ። ኣይ፣ ብዳምን ድዩ? እወ። የላሲ። ሕጂ፣ ሙሴ መፂኡ ኣይተሓጎስናን። እወ። ከይረኽብዎ ኢልና። እወ። ሕጂ ክንወፅእ ከለና እቲ ወተሃደር ንሳራ ሲ እናራ ክስታይ ገይርዋ። ደሓር ኣዋጻጻኹም ብሓንሳእ ዲኹም ወጺኹም ኩላትኩም? ሓሙሽቲኦም ደቅኺ ሒዝክዮም ወጺኺ ካብ ኣስመራ? እንታይ ኢላ? ዮናስ ጥራይ እዩ ዛግር ጸኒሑና። ኣይነበረን፣ ኣርባዕቲኦም እዮም ነይሮም። እወ፣ ሕጂ እወ። እዚ ቅዱስ ተጋግየ ድየ? ጽቡቕ ኣለኺ፣ ሕጂ፣ እወ። እዚ ጎድጓድ እንድያ፣ እቶም ቅድሜና ዘለዉ፣ እቲ ባሻ ዓንደማርያም እወ። ብሩኻት እዮም። እወ። ንሙሴ፣ ንዳንኤል ሒዞም፣ ነዚኣ ሒዞም፣ እታ ኣድጊ ጽዒኖም ውጽእ ኢሎም ቀቅድሜና ኣቢሎም። እወ። ንዓይ ምስ ሓተተኒ፣ ኣብዛ ዓዲ ንፋስ ኣብኣ እየ ኢለዮ። ዋ፣ ንሓር ንሳራ፣ ደድሕረይ፣ ንስኺ ናበይ ኢኺ ኢልዋ፣ ኣብዛ ዓዲ ንፋስ ምስ ኣደይ ክንዲ ትብሎ እወ። ትም ኢላ። እወ። ንሓር ተዛረቢ ኢልዋ፣ ኣንታ ኣደይ ስቕ እያ ትብል፣ ኣይትዛረብኒ እያ ኢለዮ። እወ። ምስ በልኮ ሽዑ ሰለስተ በትሪ ኣውዲቐለይ። ሕጂ ኣብ ርእስኽን ሃሪምክን? እወ፣ እወ፣ ሕጂ ስምዓኒ እኳ እዩ። ስጋዕ ሕጂ? ሕጂ እቲ ኮማንዲስ ማራ ከም ክስታይ ኮይኑ። እወ። ደሓር በዚ ዳሕራይ ሕልፍ ኢሉ፣ ኣደይ፣ ኣደይ ኢሉኒ። እወ። ከይሪኦ እየ፣ ርእየን ዘለኺ። ቀልጢፍኪ ጥውይ ኣቢልኪ መለስያ። እወ። ደሓር ጥውይ ክንብል ከለና ኣንስቲ ደቀን ዝጠፍእወን ርኽብ ኣቢለ እየ። እወ። ናበይ ኢኽን ኢለየን፣ ደሓን ኣጆኽን። እወ። ምስ ተጠወና፣ እወ። ደሓር ደድሕረይ እኳ እዩ መፂኡ፣ እቲ ኮማንዲስ ኣብ ቅድሚኡ ክብለኒ ይክእልኒ። እወ። ደሓር በዚ ድሕሪ፣ ሕልፍ ኢለ እወ። ንሳራ፣ እታ ሰበይቲ፣ ከብጽሓልክን እየ ገዝኣ። ድጉዚ ተኢኽን ገዛኽን ኪዳ ከብጽሓ እየ። ቅሰና እወ። ኢላትኒ። እወ። ደቃ ስኢና እያ መፂኣ። ሕጂ እወ። እዚ እወ። እናቴ፣ ኣደይ እወ። ይብለኒ እቲ ኮማንዲስ። እወ። ትርእየን ዘለኺ እዚኤን ክጻወቱለን ኢሎም እዮም። 70 እየን ኢሉኒ። ጅሆ ድሓዝወን ነይሮም እዮም። ኮፍ ኢለን ኣብቲ ፍሩስ፣ ማቶነ ዝስርሖ። ሓንሳራ ስጋዕታ ካንሸሎ ትበጽሕ እወ። ጠጠው ኢሉ ጠሚትዎ። እቲ ኮማንዲስ ተሰሚዕዎ እዩ። ኤርትራዊ እወ። ስለ ዝኾነ። እወ። ጀማ እወ። ተመሊሳ ንሳ ንሕና ሽዑ ጸኒሖምኒ ኣብታ ኣድጊ ሒዞም እወ። ሽዑ ንዛግር ከይድና ንሕና ኸዓ። ደሓር እወ። ዛግር ምስ ከድና ኣቦኺ ከም ጽሉል ኮይኑ ከምቲ ተጻወትኩሎም ተጻዊቶምለይ ኢሉ ከም ሳራ ገለ ምትራፋ እዩ ተሰሚዕዎ። እወ። እወ። ደሓር እቶም ወተሃደር 2 ዓመት ምስኣ ጸኒሕካ ሓዲግካዮም ምሽ ወጺኻ? እወ። ባዕላ እንድያ። ሕጂ ኸዓ ኣደይ ቅድስቲ፣ ሕጂ ኣፍኪ ቡንክን ክስታይክን ግበሪ። እወ። ጽባሕ በዛ ናይ እንዳደርሆ ከይድኪ ክትመልሲ ኢኺ፣ ክተምጽኢ ኢኺ። እወ። ተሰዊእኺ ክተምጽኢ ኢኺ፣ እንተኾነ ዝመጽኣ፣ እንተደይኮነ ክትስውእላ ኢኺ። እወ። ንስኻ ስቕ በል ሕጂ፣ ስቕ በሎም ኢሉ። ኤህ፣ እወ፣ ኣንጸርጺሮም እዮም ኣቦይ ተዓገስ። እወ፣ ክጽለል ደልዩ። እወ። እወ። ካብ ንበይና ዓይነት እያ ንሳኻ። እወ። ሰብ እየ፣ ንሰብ ኢሉ ይፈጠራ። ኩሉ መሳሽማ ሕጂ። እወ። ርኢኽዮ ብዮናስ ሓዊ ኣጒዱ ቡን ቀድዩ ኣስትዩና። ተጋዳላይ ኮይኑ እዩ ጸኒሕክን ዮናስ ሽዑ። ከም ዘይሕደሮ የለን ሓዲርና። እወ። እንጌራይ ገይሩ ቡነይ ኣስትዩ። ሽዑ በንባዶ ተመሊስና። ደሓን ዶ እሞ ኣምጺኽን ኣብ ካልኣይ ግዜ ንሳራ ክትመልስኣ ከለኽን ከ ከልበትበት ኢልክን ዲኽን? ኣቦኺ ከመይ ጌርክን ኣምጺኽና? ሓጎስ ሽዑ ስጋዕ ኣብታ ጎድጓድ እንድዩ ኣብጺሑና። እወ። ድሓር ምስ ረኣዮም ምጥማት ምስ ኣብዝሑላ እወ። ኣምጣ ኣቢሉ ነዘን ሰሊ ኣብዚኣ ትግብር ኣቢሉሉ። ጉቦ ሂብዎም። ነታ ነቲ መሓራይ። ዝሓተና ነበረ። እወ። ኣበይ ኢኽን ኢሉና፣ ኣብዛ እምባ ደርሆ እየን ኢለዮ። ከመይ ጌርክን ኣውፂኽን? ጋመ ምሽ ተቆኒና ነይራ ሽዑ። ጋመ ተቆኒና መርዓት ሃገረሰብ መሲላ እያ ወፂኣ። እወ። እወ፣ እሱ ግለፁ። ተቆኒና። እወ። ተቆኒና። ባዕላተን ሕዘ ከምዚ ናይ ሓራስ ግብር ኣቢለን ቆንን ኣቢለና። ንኽትመሳሰል ምስቲ ቦታ ኢኹም ከምኡ ጌርክና። እወ፣ ትሓልፍ። እወ። እወ። ቀሊል ኣይኮነን። ምጥማት ኣብዚሖምላ። እወ። ግና እታ ጉቦ እወ። ጠቒማታ። እወ። ኣብ ወኪ ምስ ተኣኻኸብኩም እወ። መን እዩ ሒዙኩም ከይዱ ንሜዳ? ኣቦኺ ተዓገሰ ኣሎ እንድዩ ምሳና። ኣውቲስታ እዮም ነይሮም ሽዑ። ስጋዕ እምባ ደርሆ እኳ የብፂሐና። ስጋዕ ዓደ ኮለማ፣ ስጋዕ እምባ ደርሆ እዚ ደብዓት እኳ የብፂሐና። ካብ ወኪ ንደብዓት ይብፅሐኩም። እወ። እሞ ኣብ እንዳ ህዝቢ ምስ ተሓወስክን ከመይ ረኺብክንኦ? ሜዳ ኸ ከመይ ተቐቢልክን? እዋይ፣ ሜዳ ደኣ እሞ ኣዴኺ ቅድስቲ እወ። ጽልልቲ እንድያ፣ ምስ ደኾነ እያ ትመሳሰል። እወ። ሓሊፍናዮ ጥዑም ኣበይ ክርከብ ብሩኻት እየን። ሕራይ፣ ኣብ ደብዓት ምስ ኣተኹም መዓስ ዓመተ ምህረት ነይሩ ኣብኡ ዝኣተኹምሉ ግዜ? መን እዩ ተቐቢልኩም? ከመይ ጸኒሕክን ከ? እቶም ኣባዕና እቲ ጠፊኡኒ እንድዩ እቲ ሽሙ ስላማይ፣ እወ። እዚ ጓል መንቆረስ እወ። ሓላፊ ወርዝያ ነይሩ። እወ። ሕጂ ክልቲኦም እዮም ተቐቢሎምና፣ ኣቴንዳ ሂቦምና። መዓስ ዓመተ ምህረት ነይሩ ትዝክሮ ዶ? 77። ኣብ 77 እዩ ነይሩ። እወ። እወ። ካብታ ቴንዳ ምስ ኣተኹም ድሕሪ ገለ ሳምንታት ዮናስ ንማሂመድ ከይዱ እዩ ክዕለም። እወ። ሳራ ስዒባቶ ዶ? ኩነታት ናይ ሳራ ኸ? እቲ ነብሳ እወ። ምስ ቆሰለ ጓል መንቆረስ ጽንሒ። ኣብኡ ምስ ከድኪ ካብቲ ታዕሊም እወ። ቀሊል ኣይኮነን ኢላታ። እወ። ሕጂ ሳራ ሓንጎላ ተበፂፃ። እወ። እንዳኸደት፣ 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 ሽዑ እወ። ተበገሲ ኢላታ። ሕጂ ዮናስ ቀዲምዋ ስለ ዝኸደ እያ ተሰሚዕዋ ሳራ። እወ፣ እምበር ከኒ እወ። ንሳ ክትኸይድ እንድያ ነይርዋ፣ ግና እወ። እግራ እኳ እዩ ኩሉ በቶም ጣንጡ ቆሲሎም። ጽቡቕ ስለ ነበረት ነብሳ። እወ። እወ። ሕጂ ዮናስ እኳ ከይዱ ኢላ ኸዓ ኣይደቀሰትን። እወ። እወ። ድሕሪ 77፣ ኣብ 78 ዝነበረ ምዝላቕ ናይ ሳሕል ንዓዲ ተመሊስኩም ነይርኩም። እወ። ትዝክሮ ዶ እዚ ኸ ጽቡቕ ጌርክን? እወ፣ ዝክሮ። ምስ ኣበልና። እወ። ካብ ማሂመት ብምንታይ መጺኽን ሽዑ ንዓዲ ኮሎም ተመሊስክን ነይርክን? እወ፣ እሞ ድለኪ ዘለኹ ሲ እወ። ኣብ መንገዲ ኣዕሪፍና፣ እቲ ጸላኢ ውግእ ስለ ዘበለት ማዕቢሎም። እወ። ርእስኻ ደሕምም እዩ፣ ቀሊል ኣይኮነን። ድሓር ሰንኪትና ወዲእና ኣቢልና ምስ ኣበልና ሃንደበት ተበገሱ ትብል መጺኣቶ። ነዚኣ ሕጂ ሕጽብ ኣቢለ እወ። ክዳና ግብር ኣቢለላ እዘን መሸማዕና ክልተ መሸማዕ ክዳውንትና ምስ ኣጸግዕዎ ምስ በልና ገዲፍናዮ። ድሓር ኣንታ እንታይ ኢልና ዳ ክንኣቱ ኢና ጥራይና ክንኣቱ ኢለዮም። እወ። ደሓን ደብዓት ምስ ኣተኽን እወ። ክንኸድነክን ኢና ደሓን ከምታ ድላይክን ኢሉ ደሓር። ክንደይ ኩንታል ይኸውን ሰንኪትክን? ተበገሳ ምስ ተባሃልክን ብብዝሒ እኽሊ ሰንኪትክን ነይርክን? 30 ቅጫ ሓንቲ ሰበይቲ ተሰኪማ። ምስኡ ክልተ ኢድና በዚኣ መለሲ በዚኣ ናይ ማይ ብኣ ሒዝና እወ። ቁሊሕ ኣይበልናዮን እቲ ክዳውንትና ዋላ እቲ ንብረትና መቑለናን ሒዝና። ክትስንክትኦ ከለን ግን ብብዝሒ ዝሰንከትክንኦ ነይርክን ክንደይ ኩንታል ይኸውን? ናይ ንሱ ደኣ እሞ ናይ ወጌሳ እኳ እዩ። እወ። ናይ ተጋደልቲ እዩ። 19። 19 ኩንታል። እዋ። እሱ ኣብቲ ናይ ተጋደልቲ እዋ። ውግኣት እዩ ንሱ። ኣሃ፣ ንኽደሊኽያ? እዋ፣ ንሳ ንዓ እየ ደልየ ነይረ፣ እዋ። እዋ፣ እሞ ሕጂ ንሳ እዋ። ሰንኪትና ኣቢልና ምስ ወዳእና፣ ሕጂ ንዓይ ኣነ ይበልዕኒ ዓደስ፣ ወላ ጸባ ኣይሰትን እየ። ክንዲ እዚኣ ሽጉርቲ ገይረን፣ ዘይቲ ገይረን፣ በርበረ ቁሩብ ገይራ ኣምጺኣትልና፣ ደሓር እዚኣ ግብር ኣቢልና፣ ቅርብ እዋ። ኣቢለየን ሓዊ ሒዝና ክንሃድም ሰልና ኣፍራ ዛይድወን። እዋ። ዋይ፣ እንታይ ደኣ ኢሉክን እዩ ኢለየን። እዋ። ኣፍራ ዛይድና፣ ወይ ተሰዊእዎም ዶ ኾን ኮይኑ ኢለ ነታ ክስታይ ሒዘያ ውፅእ እንዳልኩ እዋ። ሒዞሞ ውፅእ ክቐብርዎ። እዋ። ወይ ተሰዊእዎም እንዲዳ። ደሓር እታ ሓላፊትና ኣደ ቅድስቲ ስቕ ትብሊ ኢኺ። መን ተሰውኦ መሲሉኪ እዩ? ዋይ፣ በስመ ኣብ ወመንፈስ ቅዱስ። ኣቲ መን ተሰውአ? እዚሲ ንኤርትራ ኣይኮነን ዝስዋኣላ ዘሎ? እዋ። ከምኡ ክትብልኒ ኢለ ኣይተፈለጠንን። ደመይን ፈርሰይን ኣብኣ ከለኹ። ሰንቢድክን ኢኽን? እወ፣ ኣጉሂርኒ። ከምዚ ክጽብቕ እቲ ነብሱን ገጅሞ ኣብ ስጋ ሓጀ ረኣየኒ ጠልጠል ኢሉ። ድሓር እዚ ኦኣር ክገብር ጸንሐ። እንታይ ደኣ ኮንክን ኢኽን ኢልወን። ጋሻ ገይረን ከምዚ ገይረናኒ። ዋ። ኣንቲ እንታይ ደኣ ኮይና ኢልወን። እንታይ ደኣ ኢሉክን ኢልናስ ኣፍራዛ ኢልና። ወይ ሰዊእዎም ዶ ኾን ክኸውን ኮይኑ ደኣ ኢላ። ውፅእ ዝበለት ሰንቢዳ። ዓሽኩሞ ክትወፁ ሪኣትኩም። ሰንቢዳ። ሓደ ነታ ዝዛረበኒ ጸንሐት። እተን ፈርሳን ደማን ክንዕወት ኢና። ለውሃት እዩ። እወ። እምበር ደቀይ ኢላ ኣይኮነትን፣ ግና ሕማቕ ዘረባ ካብ ኩሉ ክፉእ ኢሉ። ክልተ ሳንኬሎ ገይሩ ማይ ኦሞ ገይሩ፣ እዘን ክዳነይ ኣውፅእ ኣቢሉ፣ ኣምታ እንታይ ተሪፋ እምበር ሕፅብ ኣቢሉ ነብሰይ፣ እወ። እዘን ክዳውንተይ ባዕሉ ሓፂብወን። ሓፂቡ ሰጢሑ፣ 15 ቪታሚን ዝኣተዋ ፍንጃል ኣምፂለይ። ኣነ ደቂሰ፣ ደሓር እንታይ ደኣ ትሰቲ ኢለ፣ ትሪኦ ዘለኻ ስገም ሒዛቶ ቆልያቶ ኣብዚ ኣብኡ ትክኽ ኣይከውን ኢላ እንድያ ኣብዚ ቆልያቶ ኢላቶ። ከይነ ቡን ሒዙለይ መፂኡ። ኣሰይ፣ ጽቡቕ። ሕጂ ክመልሰክን ናብታ ናይ 78 ምዝላቕ ዝመጸናያ። እወ። ምስ ተመለስክን ናብቲ ሓራ መሬት ንኽንደይ እዋን ኢኽን ጸኒሕክን? ኣበይ? ኣብ ዓደ ኮሎም። ንዓደ ኮሎም እንድያ ተመሊሳ ሓቀይ? እወ። ዓደ ኮሎም? እወ። ዓደ ኮሎም ዳ ወርሒ ጌርና። ካብኣ ክንደይ ኣንስቲ ትኾና? እታ ካልኣይቲ ኣብኡ ኣላ ሕጂ። እወ። ሰብኣያ የለን። ስዉእ ግዲ ኮይኑ ኣይመለስን ምሳና። እወ። ንሳ ግን ዓደ ኮሎም ኣላ ሕጂ። ክንደይ ኣንስቲ ኸ ተመሊስክን? ሓሙሽተ ሰበይቲ እዛ ኣብታ ዓድና ጥራይ። ኣሃ። እወ። ንኽንደይ እዋን ከ ጸኒሕክን ኣብኡ? ዋንዳ ወርሒ ድኾን ጸኒሕና ንኸውን። ድሕሪ ወርሒ ሽዑ ናበይ ኣቢልክን? ካብ ውዳነ መሊስና ንዛግር፣ ንዛግር ክንኸይድ እወ። ወረቐት ኣጽኒሖም ዶ ኢለክም? እወ። ደሓር ምስ በድና እዚኣ ርኢኽዮ ኣብዚ ዛግር ምስ ከድና ኣቦ ተዓገስ ጸኒሑና፣ ዮናስን ጸኒሖምና። ኣብ ሜዳ ምስ ተመለስክን ድሕሪ ምዝላቕ ካልኣይ ግዜ ንራህዋ ሒዝክያ ምስ ተመለስኪ፣ ኣዶ ብዙሓት ተጋደልቲ ምንባርክን ኣብዚ መጽሓፍ ኣሎ። እወ። ብዓቢኡ እውን ምሳኽን ዝነበሩ ብጾት ዝምስክርዎ እዩ። ምስ ተጋደልቲ ከመይ ኢኽን ተወሃሂድክን ትኸዳ ነይርክን? ኣይመስለኪ? እወ። ኪዲ ሓኪም ከምቲ ዝብለካ እምኒ ተሰኪሞም ስቴጅ ክሰርሑ ምሳኻ ምስ በልኩ እወ። ማህፀነይ ምስ ተተሓዝኩ እወ። ድሕሪ ወርሒ ክልተ ወርሒ እወ። ወጌሳ ከይደ ኣብ ሕክምና ናይ ተጋደልቲ እየ ከይደ። እወ። ኣሕውዮምኒ፣ ኣሕውዮም ምስ ተመለስኩ ሕጂ እንታይ ኢሎሞ፣ ሕጂ ቅድስቲ ይኣኽላ። ባለ ሰለስተ እያ ትበሃል እታ ለመድናያ። እወ። ሕጂ ባዶ ኣርባዕተ ትእቶ ኢሎም፣ ባዶ ኣርባዕተ እትዮም። እንታይ ፍልልዩ ባዶ ሰለስተን ባዶ ኣርባዕተን? እቲ ካፋቴርያ እንድዩ። እወ። እዚኣ ግና እወ። ናይ ውልቀይ፣ በዓል ሰይፈ ቦኽሪ ሓለም ገለ መለ ነበረ፣ ኣብ ሓንሳብ ኣብ ዓብፀረ ሽዑ ጥቓ ውሕጅ እያ። እወ። እወ፣ ውሕጅ ወሲዱ እኳ ከይዱ እኮ። ሕጂ ዳንኤል እዩ መፂኡ፣ እወ። ንፋዕ ሰሪሕለይ። እወ። ኣብ ኣንተ ውዲቓ በፂሑ እኮ እዩ። እወ። ኣብ ኣንተ ዘይውዲቕ ኢሉ ሰሪሕለይ። ሕጂ ኣብኣ ኮፍ ምስ በልኩ ሓንቲ ጤል እወ። ግበራ ኢሎምና ነይሮም ኣብቲ ካፋቴራ። እወ። ተመፅኹን ደቅኽን ተሓርዳ። ኢሎም ሕጀየን ካብኡ እወ። እታ ሓንቲ ናይ የናት፣ እወ። እታ ሓንቲ እወ። ናይ ሳራ፣ እታ ሓንቲ ናይ ሙሴ እናገበርኩ ገይረየን። ተናጣል ብስም ነፍሲ ወከፍ ኣስማት ናይ ደቅኽን ኢኽን እወ። ጌርክነን። ምሳይ እንደ ደቅሰን በዝን በዝን። ደርሆ እውን ነይረናኹም ምስኡ። ጥናሞ፣ እወ። እወ። ደሓር ኣብኡ ምስ ኣተና፣ ኣብታ እወ። ካፋቴራ ሓንቲ ጤል እያ ኣዚዛትና። እወ። ደሓር ተናጣል በልዓ ብሓንሳብ ገይረ እየ ናይተን ኩለን እወ። ካፋቴራ እወ። ፍልልይ ኣይነበረና። እወ። ደሓር ኣንታ፣ ኣብቲ ጎቦሲ ርእሲ ገዛይ ኮፍ ኢለ። እወ። ዋ። እቶም ዕረፍቲ ዝወሰዱ ኣንታ ነተን ኣጣል ክንዳይ ትእክበን ዲኸን ኢሎም። እወ። ኣዲአን ኣየፀተመን። እወ። እዋ። ቅድስቲ ተናብየን? እወ። እወ። ትርእየን ኢኻ። ዳኸያ ምስ ሰምዓ ሕጂ ፊልም ኣላ ናይ ኣረገውቲ ኢሎምና ኢና ኸድና። እወ። ደሓር ምፅእ ኢለ፣ ምፅእ ምስ በልኩ ኩለን ወሪደን። ተናጣል። እወ። እወ። ማይን እኽለን ሂበ። ኣቢልካ ይትርሳዕ ኢለ እያ እዚኣኻ። እወ። ሓር ክፅለሉ ደልዮም። ካልኦት ኣኺልኩን ቅድስቲ ጥራይ ክትነብር ካብኣ ንብዓት ኣብ ባዶ ኣርባዕተ ምስ ኣተኹ ዘናጣለይ ሰሪሑለን ዳንኤል መሕደሪኤን። ሓር ደርሆ ገይረ ካብ ኣብቶም ምምሕዳር ኣብ ተጋደልቲ ካብ ቤት ትምህርቲ ሳውራ መፁ። እወ። ደርሆ ወለዲና ነርና ዝበሉ ኪዱ ኣብ ወላ ባዶ ኣርባዕተ ኣዴኹም ቅድስቲ እወ። ኪዱ ኣይትሰነልኩም እያ። እወ። ወላ ነብሳኻ ክትወኩም እያ። ዋይ። እሰይ። ናይ ነብሲ ዴና እንዳሉ እወ። መፅእ ኢሎም ሕጂ ይህቦም ደርሆም ቋቑሖም ሕጂ ዋ ኣታ ሓሪፍክን ሃሰውሰው። ሰሪሕክን ኢኽን ከዓ ትገብራሎም። እሰን ሕጆሞ እንድኸዱ እንዲዮም ንዕረፍቶም። እወ። መፅእ ኢሎም ኣብታ ገዛይ ግና እወ። የዕርፎም። እወ። ከምዚኣ ግብር ኣቢሎም ነቲ ጅቦኦም ክንደየን ድምኻባ? ዋ። ክንደየን ድምኻባ? እወ። ተጋደልቲ ዲኹም ካሊእኹም? እወ። ብኸይቲ ሓደ። ብምንታይ ማኪና መፅየን? ብምንታይ ገይረን መፅየን? እቲ ተሰዋእቲ ተጋዳላይ እኽሊ ክሸጠልኩም ገንዘብኩም እየ። እወ። ካብ ኣኹሉ ክቦም ደርሆቶም እንቋቑሖ። ትቑንንኦም ትቆምልኦም ከዓ ነርክን። ወየ፣ ምቕማል ደኣ እሞ እ? ጽልልቲ ናይ ሳሕል እንድየ። እ? ፈለኽለኽ ዝብሉ ዝቶም ቤት ትምህርቲ ሳውራ ኸ። እወ። እዚ ኩሉ መፅዮም እወ። ክሞቱ እዮም ደልዩ። ሕጂ ምሳይ ዘለዉ የፅርዮም። እወ። እቶም ገሊአን ግና ገፅ ከልኦም የብልኦም እወ። ስለ ዘይብላ። እወ። ኣብ ገዛና መፅዮም ተን ሽኮረይ ኣብ ከብሒ ገይረ እየ ደቐምጠን። እወ። ናተይ ናይ ራዋን እየን። እወ። ሓንቲ ታኒካና እየን። ኣብኣ ገይረ ንኹሎም ብሓንሳብ ሓፅቦም ነብሶም። ተጋዳላይ ከዓ እዚ ቁማል ምስ ረኣዎ፣ ኣንተይ ተፈጢረ ፍጥረት እኳ እዩ። ይብላዕ እምበሪ ንመን ደኣ ክበልዓ ኣብዝኒ። ነቲ ቁማል። ነቲ ቁማል። እወ። ኣብታ መፅሓፍ ዋላ ብድምፂ ሓፋሽ እውን ተመሓላሊፋ ነይራ። ኮፍ ኢልክን እንዳረኣኽን ኣኸለኽን ሓንቲ ጭሩ ነፊራ መፂኣ ኣብታ ገረብ ኮፍ ምስ በለሲ እወ። ኣብ ጀልሃንቲ ዝነበረ ኩነታት እዩ። ብፀሓያ ንቕፅ ኢላ ወዲቓስ ብኣ ገይራ ሞይታ እታ ጭሩ። እወ። ፀሓይ ጀልሃንትስ ነዚኣ እኳ ዘውደቐስ ሰብ ግዳ ከመይ ገይሩ ይፀርኦ? እወ። ቀቢረ እያ። ከመይ እዩ ነይሩ? ቀቢርክን ኣነታ ጭሩ? እወ፣ ቀቢረ እያ። ከመይ እዩ ነይሩ እቲ ሙቐት? ዋ። ክሊማ ከመይ እዩ ነይሩ ናይ እሱ ደኣ እሞ፣ ጀልሃንቲ? ዝበይኑ ዓይነት እንድዩ። እወ። ሳእኒ ነዚኣ ሂበያ፣ እወ። ክንሓፅብ ኢልና ምስ ከድና፣ እወ። ኣነ ወረቐት ገይረ፣ እዚ ጨርቂ ገይረ፣ ከምዚ ገይረ፣ ንዓ ሂበያ ሳእኒ። እወ። ነዲድና። ድሓር ኸላስ ክወድቕ ደልየ። እወ። ዝበይኑ ዓይነት እዩ። ገለ ሓንቲ ደኣ። ዋ፣ ክንደይ ሰብ ድዩ ዝወድቕ? ክንደይ ሰብ ድዩ? ንደቅኽን ሒዝክንኦ ዝነበርክን ክዳውንቲ፣ ብዘይካ እቲ ደርሁ፣ እንቋቑሖ ትህብኦም፣ ኣጣል ትሓርዳሎም ዝነበርክን፣ ካባኻትክን ተጋደልቲ መጺኦም ክዳን ዝወስድሉ ኣጋጣሚታት ነይሩ? ዋ፣ ይህቦም ንመን ደኣ ክህቦ? ንደቂ ኢልክን ኣይትስስዓን ዲኽን? ዋ፣ ንመን ደኣ ክህቦ? ንሳቶም ደኣ እሞ እወ። ጥራይ ኢሎም፣ ጥራይ ክዳኖም ምስ ረኣና፣ ማዕጾ እዚቶም፣ እዚ ጋህ ኢሉ። እወ። እቲ ካላሽን ሒዞም ክኸዱ፣ ስጋዕ ሕጂ እኳ ደይርስዓኒ። ንዕኦም ሽዑ ደን ክዳን። እወ። ዋላ ኣምፂኤን ክዳውንቲ ከማን ነቶም ዘይብሎም፣ ነተን ዘይብለን ሃብአን እየ ድብለን። ሓንቲ ጀለቢያ እየ። እሱ ከማን እወ። ንቅድስቲ ኢለን እየን፣ እዚ ንበይኑ፣ እዚ ንበይኑ ገይረን ጀለቢያ እምበር ብጀካ ጎና ካልእ የለን። እወ። ተጋዳላይ ግና እንታይ ደኣ ክንገብር እሞ? ትሰፍያሎም፣ ተዕርያሎም ዶ ነይርክን? እወ፣ እንታይ ደኣ ክገብሮም? መርፍእን ፈትልን ህብ ኣብሎም። እተን ብስም ኣስማት ደቅኽን ዝሕረዳ ዝነበራ፣ እወ። ደርሁ ይኹና ጠለ በጊዕ ብሽሞም ትጽውዖም ዝነበርክን፣ ናይ ዮናስ ክመጽእ ከሎ ናይ ዮናስ ተሓሪዳ ነይራ፣ ናይ ራህዋ ከምኡ። ኣብ መንጎ ግን ናይ ሳራን ናይ ሙሴን ተሪፈን ነይረን። እንታይ ኢልክን ክልቲኤን በይነን ምስ ተረፋ? ኣተኣሳሲርክንኦ ዶ ምስ ኩነታት መስዋእቶም? ምስኦም ምስ መጹ እቶም ተጋደልቲ ምስ ረኣኽዎም፣ እወ። ንዕኦም ሓሪደሎም። ንዕኦም ሂበዮም። ናይ ሳራ ናይ ዮናስን እንድየ። እወ። ኣለዉ የለውን መን ዝፈልጦ ኣሎ? እወ። ኢና ንዕኦም ሂበዮም። መዓስ ፈሊጥክን መስዋእቲ ናይ ሳራን ናይ ሙሴን? እተዳዳ ኣስመራ ምስ መጻኹ እየ ግና ባዕለይ ወዲኤዮ። ነብስኽን ነጊርክን ነይሩ እዩ? እወ፣ ንዕናይ መርዓ ኢላትኒ ምሳና ነበረት እያ። እወ። ቤት ትምህርቲ ሰውራ ምስ ሳራ፣ ምስ ሙሴን ምስ ዳንኤልን ምስ ዮናስን ነበረት እያ። እወ። ኮነ ኢላ እያ። ነቲኣ መርዓ ጓለይ ትምርዖ ኣላ እሞ መርዓ ኢላትኒ። ሳራ ሙሴ ምሳዕ ኣሎ ኢላትኒ። እወ። ሙሴ ኣሎ? ርኢኽዮ? ብዓይንኺ? እወ። እወ፣ ራድዮ ሒዙ፣ ዓባይ ራድዮ ሒዙ ርእየዮ። ደሓር ብደም ከይትሕተቲ ኢለያ። ሳራ ተሰዊኣ እየ፣ ሙሴ ከማን ተሰዊኡ እዩ። ሕማቕ ዘረባ ኣይትዛረቢ። ወረ ሰሚዕኽን ነይርክን ዲኽን? ኣብ ባዕሉ ነብሰይ ነጊሩኒ። ደቂ ማጠጥ ከለኹ እኳ ናይ ሳራ ወዲቐ እኳ እየ። ኣብ ቀሺ ኣምፂኤን ኣሕፂበናኒ። ዝኾነ ሰብ ኣይሓበረክንን? ኣይሓበረን ባዕለይ። ንሳ ግና እወ። ቤት ፅሕፈት ከይዶም ወረቐት ፅሒፎም ደብዳበ ገይሮም እወ። ብርኽቲ ሰበይቲ በቲ ስራሓ ዘይተብል በቲ ፈዳይን ሕጂ እዚኣ እወ። ኢለያ እየ። ነገረይ ደሊኽኒ እምበሪ እወ። ከም ዘይደውስ ፈልጥ እየ ኢለያ። ሓቶም ቤት ፅሕፈት ፀዊዖም ነታ ኣዲኣ እወ። ዋላ ነታ ጓላ ተጋዳሊት ስለምንታይ ንዓና ኢልኪ ኣሎ ድዩ ኢሎማ። ተሰዊኡ እንዲ ኢላቶም። ስለምንታይ ጌና? ኣደይ እያ ከምቲ ንዕናይ መርዓ ኢላቶ። ኮነ ኢልክን እዛ ሰበይቲ ከተጥፍኣልና እንታይ ገይራትካ? እወ፣ ተሰዊኡ ከሎ እኳ ንዕና ኢላትኒ። ሳራን ዮናስን እወ። ሙሴን ከም ዘየለዉ ፈልጥ እየ ኢለያ። ንቑጥ ደም ኣይተብልለይ ግደፍኒ ኢለያ። ሕጂ ክስታይ ግና እንዳደኸምኩ እንዳደኸምኩ እንዳተሰምዓኒ ከይዱ ሞገሳ። እወ። ኣብኡ ከም ገይሮም ሽዑ ምስኦም ኣቐንዮምኒ ሓውየ። እወ። ምስ ሓወኹ ደም ሂቦም ሰዲዶምኒ ሊትሮ ደም። ዝነገረኒ ሰብ የብለይን፣ ባዕለይ እየ። ትምህርቲ ወሲድክን ኔርክን ዶ ሜዳ? ሜዳ ሓንቲ ክፍሊ እየ በፂሐ። ሓንቲ ክፍሊ። እሞ ፅቡቕ። ቀዳማይ ሽመይ ኸይላ። ፅሒፍክን ተንብባ ኢኽን ማለት እዩ። ሕጂ እዋ። እዮ ሽመይ ሽም ዝኾነ የብል። ዋላ ፌርማ ባዕልኽን ኢኽን ትፍርማ? እወ፣ ባዕለይ ይፍርም። ፅቡቕ። ኣቦይ ተዓገስ ደቆም ክርእዩ ክመፁ ከለዉ ከመይ ነይሩ እቲ ኩነታት? እንታይ ትዝክርዎ? እሞ ተዓገስ ክመፁ ከለዉ ደኣ እሞ እወ። ጤለ እወ። ጤል ዘይብለይ ደርሆ ዘይብለይ ኣየብልኒ እየ። እወ። በይኑ ግና ኣየብልኒ እዩ። ኩሎም እዩ ምስኡ ዝመፁ ይመፁ። ሓሪድና ኣቢልና ምስኡ ዕረፍቲ ወሲዱ ከብል ከሎ። ኣብ እንዳ ህዝቢ ከለኽን ንዓራርብ ምስ ተመለስክን ኣዴታት ብሓንሳብ ማእቶት ትወፍራሉ ነይሩ። ዕንጨይቲ ምእራይ ይኹን ማይ ምጉራት ይኹን ከመይ ከመይ ኢኽን ትገብራ ነይርክን? ሓባር ጌርና መመስርዕ ኣላ። መመስርዕ ምፅዋዕ። እወ። ሕጂ እታ ጋንታ ኣብ ዕንጨይቲ ንወፍር። እወ። መሊስካ ከዓ መጎጎ ክንሰርሕ ድማ እወ። ሎሚ ሓመድ ንእክብ። እወ። ገሌና ከዓ ንቆምጥዖ። ኣቆምጢዕና ነብኩዖ። ደሓር ምስ ቆምጣዕናዮ ብቑዕ ምሰለ ገሊአን ሽዑ ከዓ ይልኽዖ በትሪ ገይረን። ለኺዐን ሽዑ ንመጎጎ ከዓ ንሰርሖ። እወ። ሰሪሕና ገሊአን ከዓ የላድዮ። እቶም ከዓ ብሓባር ጌርና ኢና ንገብሮ። መጎጎ ብስነ ስርዓት እዩ ዝስራሕ ነይሩ ማለት እዩ። እወ፣ ብስርዓት። እወ። ካብ ዓዲ ካብ ገለ ዝመፃ እዚ እወ። ንሰን እየን ምሂረናና። ክእለት ዝነበረን እየን ምሂረናኽን። እወ። ሓር ታይ ንገብሮ? እወ። ንጉዕቶ ሓመድ እወ። ንመጎጎ። እወ። ግዒትካ ምስ ዝሓለ ሽዑ ንወቕዖ። ወቒዕካ ብክስታይ ጌርካ እወ። ሽዑ ሓንቲ ትእክብ፣ ሓንቲ ትግዕት፣ ሓንቲ ከዓ ትሰርሕ። ሕጂ ማእቶት ክንወፍር ከለና ዕንጨይትስ ብመስርዕ ኢና ንኸውን ነርና። ልክዕ እወ። ከም ናይ ተጋደልቲ ጋንታ መስርዕ ሓይሊ ዝበሃል ነይርክን ማለት እዩ ዋላ እተን ኣዴታት? እወ። መስርዕ እወ። ሰለስተ መስርዕ እወ። ሓንቲ ናተን ኣላተን ኣላይተን። ሓንቲ ከዓ እወ። ከምኣ፣ ሓንቲ ከዓ ከምኣ። ሕጂ እታ ሰስራሕክን ትወሃባ ሽዑ? ሓመድ ዝኣከበት እወ። እታ ሓንቲ ከዓ ትግዕቶ። እታ ዝገዓተቶ ከዓ ምስ ዝሓለ ከዓ እታ እወ። ሓንቲ ከዓ መሊሳ ከዓ ትሃርሞ። እወ። ምስ ሃረመቶ ሽዑ እታ ሓንቲ ከዓ መፂአን ዝሰርሐኦ። ኣብ መግቢ ምስራሕ ከ ከመይ ነይርክን? ኣብ ዕንጨይቲ ምውፋር፣ ኣብ ማይ ምጉራት? ማይ ደኣ እሞ እወ። ክደን ብራሾ እወ። ሓሊፉ። ካብ ምንታይ ተምፅኦ ነይርኩም እቲ ማይ? ማይ ደኣ ርሑቕ እዩ። እወ። ምናልባት ጀላንትሲ ማይ ከማን ክንድቲ ኣይነበሮን። መኽደን ብራሾ ጌርካ ኢኻ ትቐድሕ። ብመኽደን ብራሾ ኢኹም ትሰትዩ? ሕጂ እንታይ ይገብሩ? እወ። እቶም ፊተራሪ በዓል መን እየን ዘለዋ ማይ ኢሎም መፁ። እወ። በዓል ኣደይ ቅድስቲ መፂአን ኣለዋ ብልዋ። እወ። ሕጂ እቲ ሓንቲ ታኒካ ዝመላእናያ ንዕኦም ንህቦም። እታ ሓንቲ ታኒካ ከዓ እዛ ጀሪካንና ንገብራ። እወ። ሕጂ ኣዛሚት ድማ ነይራ ምሳና። እወ። ኣቲ እዚ ምግብና ደኣ ረሲዑንኦ ድየን? ሓደ ማይ ኣስትዮም ኣለዋ ነቶም ፊተራሪ። ኣይ እዞም ፅሉላት ኢላ። እወ። ሓንቲ መፀና ትቕልቀለና። ደሓን ዲኽን ደኣ? ኣኸይድኩን መዓልታ ክትስንክቶ ምድሪ ክትወግሕ ደልያ ኢለና። ከምቲኣ ገይሩ ብጋንታ እዩ መስርዕ። ብጋንታ። ኣይገበርና። ብሕቖኺ እንዲኽን ትወርድኦ ነይርክን እቲ ማይ? እንታይ ደኣ? ሕቖኻ እምበር ኣሎ ድዩ ደኣ? እወ፣ ካብ ብሕቖኻ እወ። ወሪድካ፣ እንታይ ደኣ? እቲኣ ትቐድሕ፣ እቲኣ ኸዓ ተሰክመን። ሙሉእ መዓልቲ እዩ ዝወዓል። ኣቦይ ተዓገስ ኣብ መንጎ ንዓኽን ክርእዩ፣ ደቀን ክርእዩ ይመጹ ነይሮም ዶ? እወ፣ መጽእ። እወ። መጽእ፣ መጽእ ግና እወ። እታ ሰሙን ድያ፣ ክልተ ቅነ ድያ ገይሩ ይመጽእ። እወ። ርኢና ኸይድ መጽእ። ነቶም ኣዕሩኽቱ ጸዊዑ ምጾም። እወ፣ ኣዕሩኽቱ ሒዙ መጽእ ነይሩ እዩ። እቶም ተጋደልቲ፣ እቶም እወ። ምስ ዕረፍቲ ኢሎም ዝመጹ፣ እወ። እቶም ሒዝዎም መጽእ። ሒዝዎም መጽእ። ኣዛ ኻርዘት ኩላ ግበርያ፣ ንሓንቲ መዓልቲ ግበርያ ብለና። ኩላቶም ብሓቢሮም ክበልዕዋ መታን። እወ። መን ከ ተኸትርፋ እሞ? ኣደይ ቅዱሳን፣ ኣቦይ ተዓገስ ዕድሚኦም ሙሉእ ናትክን መግቢ ተዘይኮይኑ ናይ ካልእ ኣይበልዑን መግቢ እዮም። ኣይበልዑን እዮም ነይሮም። ወሓለ ምንባርክን እውን ብዙሓት ምሳኽን ዝነበሩ ብጾት ዋላ ደቅኽን ብዓቢኡ ዝምስክርዎም እዮም። ሕጂ ኣብቲ ኩነታት ንስንኩላን ትገብራሎም ነይርክን፣ ኣብቲ እንዳ ህዝቢ ናብ ጋራጃት ከይድክን ዋላ ንላዕለዎት ሓለፍቲ ከይድክን ትኽሽናሉ እዋን ነይሩ። ከመይ ጌርክን ኢኽን ትሰርሓሎም? እንታይ እንታይ ኢኽን ከ ትገብራ ነይርክን? በይዛ። እዋ። ሓደስ። ከመይ ጌርክን ስጋ ትሰርሖ? እንድሕር ሓሪዳ። እዋ። ሽጉርቲ ንበይና። እዋ። ሳልሳ ክስታይ ንበይና ጌርካ። እዋ። ኩሉ ግብር ኣቢልና። እዋ። ምናልባቶም እንዳ ናይ ባሕሪ ነበሩ ናይ ዳሽሞ ንሶም ኣደይ ቅድስቲ መፂኣትና ሕጂ እዚ ዓሳ ግበራልና ብልዋ። ዓሳ ስለ እዋ። ባፅዕ ስለ ተወለድኩ ፈልጠ እየ። እዋ። ዋላ ዓሳ ኢኽን ፅቡቅ ጌርክን ትኽሽኖ። ሕጂ ዓሳ ቆልየ እዋ። ንበይነን ይገብረን። ሕጂ እቲ ማይ ናቱ እዋ። ሩዝ ኣብስለሎም። እቲ መረቕ ናይቲ ዓሳ። እወ። ሕጂ ኣስላማይ ነይሩ። እወ። ኣደይ ቅድስቲ ሎሚ ማእቶት መፂኣ ኣላ ምሳና ክትቕንያ ዓሳ ግበራልና ብለን። እወ። ንሕና ከ እንታይ ኮይና ኢና ብሎ በዓል ከምኣ ጌርካ ወሓለ ካብ ሰበይ ዘይኮንኩስ ከም ሰበይ እንድየ። እወ። ንበይንኻ ምፅባቕ ነውሪ እዩ። ሓራይ። ኣደይ ቅድስቲ፣ ኣብ እንዳ ህዝቢ ከለኽን፣ ምስቲ ክንገልጾ ዝጸናሕና ኣዝዩ ሙቐት ዝነበሮ ኩነታት ክሳብ 40 ዲግሪ እዩ ዝበጽሕ ነይሩ። ሕጂ ብዙሕ መሻርፍ ዘለዎ ናይ ተጋደልቲ መግቢ ኢኽን ከኣ ትስንክታ ነይርክን። ሕጂ ከመይ ነይሩ ክትስንክትኦ ከለኽን? እዋ፣ ምስንካት ደኣ እሞ እዋ። ቀሊል መዓስ ኮይኑ። ሕጂ ነፈርቲ ክመጻና ከለዋ እዋ። ሑጻ ጌርና፣ ካብቲ ሑጻ ማይ እዋ፣ እዋ። ዘለዎ፣ ካብኡ ሕፍስ ኣቢልና ኣብዚ ከምዚኣ ንገብራ። ሕጂ ይዘራ፣ ይዘራ ከለዋ ናብታ ንኽድብድባ። እወ፣ ትኪ ምእንቲ ከይቕብል ኣብታ ንሸኽሎ። በተን ጓህሪ ጌርና፣ ዋላ መፂአን ኢልናሲ እወ። ኣይንገድፎን ኢና። ንምንታይ ክትስንክታ ጸኒሕክንሲ ትኪ ንኸይረአ ኣውፂኽን ኢኽን ኣብ ሕጻ ትቐብርኦ እቲ ዕንጨይቲ። እወ። ሕራይ። ሕጂ በተን ጓህሪ ጌርና ኸዓ ሓያለይ ንስንክት። ዋ፣ ንሱ ደኣ እሞ ክዝክሮ ከማን እየ ዘብለካ። ብብዝሒ ኢኽን ከኣ ትስንክታ ነይርክን፣ እቲ ሓርጭ ብዝሒ ነይርዎ እዩ። እዋ። ብኾነትል እዩ ዝስንከት ነይሩ። ንሱ ደኣ እሞ 19 ኩንታል። ኣብ ሓደ እዋን? እወ። ክንደይ ትኾና ኣዴታት ነይርክን? ኣብታ ምግብና እወ። ሓንቲ መስርዕ ኢና ንመጽእ። መስርዕ ሕጂ ክንደይ ትኾና ብቁጽሪ? 15። 15፣ እዋይ፣ እወ። ውሑድ እዩ ብመጠንቲ ትሃልክኦ እወ። እሞ ድማ ምስቲ ሙቐት። እወ፣ ደሓር እንታይ ይመስለኪ? እተን ነፈርቲ ዋላ ከማን፣ ዋላ ደብዲባና ኢልካሲ እተን ጓህሪ ከይጠፋእኺ። እተን ጓህሪሲ እወ። በተን ጓህሪሲ 10 ጣይታ ንስንክት። እወ። ንሓስዮ ኮይና ኢና እምበር ወዲ ዓከር እዩ። ኣሃ፣ ወዲ ዓከር ኢኻ ብጣይታ ድስንከት ደሎ? ጣይታ። ወይለ፣ ንሓስዮ ኢና ግና። ከም ሕሱም ንለብሶ። ሕጂ እቶም እወ። ውጉኣት እወ። ሓሲኽን ኢኽን እምበር እዚ ሕዋስ ኣለዎ ኢሉና። ምስ ረኣይዎ ጣይታ። ኣሃ፣ ጽቡቕ እዩ ተውፅኦ ኢኽን። እዋ፣ ላፋ ንገብረሉ። እዋ። ይሕሰ፣ ንሓስዮ። ልክዕ ከም ዳጉሻ ናይ ስዋ፣ ከምኡ እዋ። ጌርና ኢና ንሓስዮ። ብኳዓት ከተጽግብኦ ግዜ ትወስዳሉ ዶ? ግዜ ዳ ካበይ ክመጽእ? ሽዑ ንሽዑ ምሸት፣ ምሸት። እዋ። ትልወስ። ምሸት ለዊስኪ እዋ። ላፋ ንበይነን እዋ። ብሑቕ ንበይነን እየን ዝቕመጣ። ሕጂ ሰዓት 4 መጺና እዋ። ንሕውሰን፣ ተን ላፋ። እዋ። ንሕውሰን። ንንግሆ ክንስንክቶ። ንግሆ ስንከት። ሕጂ እዋ። እዚ 19 ኩንታል ከባቢ ዝግመት፣ ኣብ ሓደ መዓልቲ እዘን 15 ኣዴታት ኢኽን ሰንኪትክን ትውድኦ? እንታይ ደኣ? መን ደኣ ክመጸና? ንሕና እንዲና መስርዕና። እቲኣ ኸኣ ድሕሬና ክትኣቱ እያ። ማዕረ ክንደይ ትጻወርኦ ነይርክን? እሞ ድማ ምስቲ ዋ፣ ዝነበረ ሙቐት ኣዝዩ ከቢድ እዩ። እዚ፣ ካብታ ሕክምና ምስ መጻና ካብ እዚ ገራጅ መንግስቲ ምስ መጻና እዋ። ሓደ ምሳና ተሰቒሎም። እንታይ እዩ? እኳ ከተማ እዩ። ነቲ ገራጅ ምስ ረኣይዎ። እዋ። ክንዲ እዚኣ ትኸውን ሲ ገረብ እያ። እዋ። ብችን ማኪና ምስ ረኣይዎም፣ ክሰርሑ ምስ ረኣይዎ፣ ደሓር ካብኣ መሊስና ምስ ከድና ኣብታ ሓሊበት ዝበሃል ቦታ መጺኣትና። እዋ። ኣብኣ ክንበጽሕ 12 ቡምባ ሰንድዮም። ብላዕሊ ብደብዳብ? እወ። እንዳሰንከትኩም ከለኹም ድዩ? ብነፋሪት ከለና። ብነፋሪት ገይሮም ደብዲቦም። ድሓር ኣብቲ ቅድሜና እዩ። እወ። እቶም ተጋደልቲ ረኺቦሞ ምኾኑ፣ ንሕና ግና ኣይበልናን። ነዘን ከምዛ ድብለኪ፣ ነዘን ዕንጨይቲ ኣብ ሑጻ ጌርና ድብድብ ድብድብ ኣቢልናዮ። እወ። ካበይ ክንሃድሞ? እዘን ሒላስ መዓስ ክስንከት? እወ። 12። እወ። ሓንቲ ሰበይቲ ክልተ ትሽዓተ መጎጎ ካብኣ ጌርና ስንክት ኣቢልናዮ ንኸፍል። ከምዚ ተር ኣቢልክን ኢኽን እቲ መጎጎ ትስንክትኦ፣ ብሓንሳእ ክረአ ኮንክን? የብሉን። ትሕቲ መሬት እንድዩ። እወ። ህድሞ። እወ። ድሓር ንበይንኻ ኣብዚ፣ ንበይንኻ ሓንቲ፣ ንበይንኻ ሓንቲ፣ ንበይንኻ ሓንቲ ኢኻ ትገብሮ። ሕጂ ከውሊ ካብ ዓይኒ ጸላእ ንክትገብራ ኢልኩም ድተገብረ እዩ እቲ በበይኑ ዝኸውን? እወ፣ እቲ፣ እታ ክሽነ ደብዳቤ። ከዓ ከይትፍለጥ ምንታ። ኣብ 86 ኣብ እንዳ ህዝቢ ኣብ ዝነበርክናሉ፣ ኣዴታት ዓቒብክናሉ ምንባርክን፣ ፈሊጦም ብደብዳብ ብዙሓት ኣዴታት ዝተሰዋኣሉ ኣጋጣሚ እውን ነይሩ እዩ። ራብዓይ ርእሰን ሓንቲ ሕጂ ወዳ ተሃሪምዋ ንነብሳ ደይበለት ደቀይ ደቀይ ኢላ ኣቦኹ ተዓገዝ እወ። ሓቒፉ ኣጋጣሚ መፂኡ ነይሩ። ምፅእ ኢላ ሕዝል ኣቢሉ እዚኦም እዮም ደቅኺ ምሳና ኣለዉ ኢልዋ። እወ። ንሳ እዚታ እዚኣ እወ። እዚኣ ከምዚ ኢላ እዝን እዝን እቲ ስኮጆስ ኣብዚ ኣሎ ይረአ። እወ። ሕዝ ኣቢልዋ መፂኡ። ራብዓይ ርእሰን ሓሙሻይ ርእሰን እየን ተሰዊአን ሽዑ ምሳና። ሽዑ በቲ ዝነበረ ደብዳብ? እወ። ክትሃድምሉ ትኽእሉ ኣጋጣሚ ነበረን ድዩ? ኣበይ ተሓቂምና እንዲና። ኣብ ገረብ ጸጊዕና ከና ኣብ ጎቦ ኢኻ ትጽጋዕ እምበር የለን። ኣበይ ኣለዉ መህደሚ? እወ፣ ፋሕ ክትብሉ ተፈቲንኩም ዝገደደ ክትርእየኩም እያ። እወ። ናጽነት ኣበይ ኮንክን ኢኽን ተበሲርክንኣ? ብኸመይ ከ ናብ ኣስመራ መጺኽን? ምስ ራህዋ ኢኽን በይንኽን ኔርክን? ክልቴና ኢና። ክልቴኽን ኢኽን ኔርክን? ላላ፣ ላባላ ወሲዶማ እንድዮም ቤት ትምህርቲ ሰውራ፣ በይነይ እየ መጺአ። በይንኽን ኢኽን መጺኽን? እወ። ዮናስ መጺኡ ወሲድክን? ሕጂ ናጽነት ኮይና ምስ በሉኽን እንታይ ኢልክን? ተሓጒስና። ሰላም፣ ሰላም፣ ሰላም። እዋ። እንታይ ተሪፉና? እዋ። ኣይ ናይ ጓይላ እዩ፣ ኣይ ናይ ጽላለ እዩ ነይሩ ሽዑ። ኣብኡ ኣብ ሳሕል። እወ። እዋ። ሕጂ ካብኣ ነስመራ መጺና። መን ሒዝክን መጺኡ ነስመራ? ማኪና ናይ ህዝባዊ ግንባር። ናይ ህዝባዊ ግንባር። እወ። ማሕበራዊ ጉዳይ። እወ። እሶም እዮም ሒጆምና ሽዑ መጺና፣ ገዛና ኣብጺሖምና፣ ገዛና ኣቲና። ምስ መን ተራኺብክን ኣስመራ ምስ መጻኽን ካብ ደቅኽን? ኣቦይ ተዓገስ ከ ሽዑ ቀልጢፍክን ዶ ረኺብክንኦ? ኣበይ? ሽዑ ዳ ቀልጢፉ ከመይ ኢሉ ክኣቱ? እወ። ኢና። መጀመርያ ንመን ረኺብክን? ኣብ ኣስመራ? እወ። ንመን ክረክብ ዳ? ስነ ጥበባዊ ስርሓት እውን ኣይተጋደፍክንኦን፣ ስፈ ትሰፍያ ነይርክን። እዋ። ሕጂ ምሸት ክሰፊ ኢና ንሓድር። ሃሩር እንድዩ፣ ፀሓይ እንድዩ። እወ። ሕጂ እታ ከብዳ እዚኣ ቁሩብ ምስ ሰፈያለ፣ እወ። ግደፋ ባዕለይ ከብላ ኢለ፣ እወ። ባዕለይ ጠውየ፣ ዲባ በኺለ ዓወት ንሓፋሽ ኢለ ገይረ ኣለኹ። ሕጂ በፂሓቶም ተፀሊሎም ኩሎም። ንመን እያ ህያብ በፂሓቶ? እቶም መጓዓዝያ። እንዳ መጓዓዝያ በፂሓቶም፣ እወ። መጓዓዝያ። ካልእ ጉጅለ መነ መን ነይሮም ብዘይካ መጓዓዝያ? ኣይነ መን ክብሎ ሕጂ ዳ ተፀሊለ እንድየ። እወ። ብዘይካ ጊባቦ ካልእ እንታይ ስራሓት ተፍርያ ነይርክን? ስጋ ሰፊ። እወ። መን ዶ ምሂርና እዩ? መጎጎ ቀላል ድያ? እወ። እቶም ዘይብሎም ንሓይልታት ሰፊና ከዓ ንሰደሎም ኢና። እወ። መትሓዚ። ዓወት ንሓፋሽ እናበልና። ኣደይ ቅዱሳን ናጽነት ኮይኑ፣ ድሕሪኡ እውን ድሕሪ ዝተወሰነ ገለ ዓመታት፣ ወራር ወያነ ኣርኪቡ እዩ። እቶም ዝኣተዉ ደቅኹም ሰለስቲኦም ከኣ ኣብቲ ወራራት ተሳቲፎም እዮም። እንታይ ተሰሚዕክን? እንታይ ኢልክን? እዚ እንታይ መስለኪ? እወ። እቶም ካልኣይ፣ ሳልሳይ ወራር ናይ ወያነ መዓት እያ ተሰሚዓትኒ። ምስዚ መድሃኔ ኣለም እወ። ነዘን ክልተ ወደብ እወ። መጋረጃኻ ጌርካ፣ ብመንፈስካ ጌርካ ከውለልና ክብል ሓድር ኣለኹ። እወ። ናለ ኣብ ቅድሚኡ ዝሕሱ ዘለኹ ኣይድቅስን እየ። እወ። ቅሳነት ሃበና፣ እዞም ቆልዑ ይኣክል በለና ኢለ ቀላል ድያ ወደብካ? እወ። ንዓረብ ኮላ ባጽዕ እንድያ ዝወለድክላ። ዲኻ ይኣክል በሎ። መስዋዕቲ ክንብል ንሓድር ኣለና። ይኣክል በለና። ኣብ ገለ። ኣሜን። ነዞም ኣብ ምክልኻል ዘለዉ ደቅኹም፣ ነዚ ናይ ሕጂ ወለዶ እንታይ መልእኽቲ ተመሓላልፋሎም? እሶም ደኣ እሞ፣ ቅሳነት ሃቦም። ይኣክል በለና እንድየ ዝብለኪ ዘለኹ። እወ። ከማይ እየ ዝሓድር ዘለኹ፣ ኣይድቅስን እየ። ቀሊል ኣይኮነን። ዝቐደሙ ተሰዊኦም ዝደሓሩ፣ ዝደሓሩ ቀላል ኣይኮነን። ሕጂ ከዓ ቅሳነት ሃቦም ክንብል ንሓድር ኣለና ኣዴኺ። ክብረት ይሃብኩም። ኣዝየ ዘመስግን፣ ክቡራት ተዓዘብቲ፣ ከምዚ ትርእይዎ ዘለኹም ዕላል ኣደይ ቅዱሳን፣ እሞ ድማ፣ ዕድመ ዘየህሰሶ ዝኽርታት፣ ካብ ባሕሪ ብጭልፋ እየን ተመክሮአን ከዕልላና ጸኒሐን። ስፍሕ ንዝበለ ዕላላት፣ ናብ ሕሳስ ልደ ጓለን ራህዋ እየ ከብለኩም። ምሳና ሓቢርኩም ክትከታተሉና ድማ ብኽብሪ ዕድመኩም።